واتي خيدو مالتي صراحة لنيلو متشو شو يا جسم معك سمعت قليل نجار يكونن أحدث كيون أحدث ولا أنت بالكون خيدو سجن يا مش علىك كيك أسنة وعيلو مالتي إذا هنا تي تنقد تجيرو شعو كملس كلوجن أنا هم قدما يتصنحكن مالت بحري كم قدما يتصنحن كم قدما يتصنحن يا دحر نحوي تسوي بقى أنا خمسة جيرو سلازلو أفتحني ليو بزخونة مچم مچارشات سدرا بيت تأكيو فليتا قلملا يهوني لها شو بقى دحر يهوني له تقبليو بزخونة جن حنسب سلاز تلمدة كلاي كأنتيو دحر جن ناتي وساني وسينا أوكي تي قلعة مجمرة سودتس يغريتها غير كله هو يغريتها غير بقى يهوني له دحن تقبل له أنا مكم ولادي قبلوا إيه ግን ያው ተጀመረ ነገር ስለዝኾነ ቀጥሉ ድሓር ግን ኣብ ምንታይ ውሳኔ በጽሐ በቃ ታሰብ ግድን ምስኡ ትነብር ኣለማ ኣነ ክእለይክም ዘለኒ ማለት እጅቲ ድብለካ ዘለኹ እቲ መንፈስ ማዕረፍ እንዳይ ረቂቕ ኣብ ሂወትካ ብሮጽልዋ ሕጂ ንዓይ ሞራለይ ክስበር ወይ ክወድቕ ድደልየኒ ዶ ንምንታይ እዛ መዓልቲ እዚኣ ኣላ أوكي ኣነ ያ ብዝኾነ መቸም እቲ ህይወት ኣብ ዋቂዑ ከምታ ድበልኩኻ ቀዳም ሰንበት ኪዳነ ምሕረት ንሕና ቀዳም ተፋትሕ ልክ ኣብ ዓመታ ኪዳነ ምሕረት ሰንበት ኪዳነ ምሕረት ምሽ ኣይገብረልክን የለያ እታ ኪዳነ ምሕረት ኣዲኡ ገይራቶ ንሕና ቀዳም ተፋትሕ ቀዳም ወዲና ካብቲ ጸበል ናይ ኪዳነ ምሕረት ከዓ ነቲ ያው ከፈላልዩ ዝመጹ ሰባት ጸበል ተሰዲዱ ማለት እዩ ስዋ ይኻ ማለት ክንደይ ሰባት ኢና ከምዚ ህይወትና ሓሊ ብዝኾነ ከምዚ ኣብ ካልእ ኣይከድክን ዲኺ ድበልካዮ ኣብ ከምዚ ክመፀልካ እንዴ ብድሕሪኡ ምስ መሓዙተይ በቃ ኣነ ጸልየዮ ንኽወፅእ ጥራይ ይሓስብ ነይረ ኣብቲ ዓዲ ክወፅእ ጥራይ ድደሊ ነይረ ናይ እግዚኣብሔር ተኣምራታት እዩ ብዙሕ እዩ ድሓር ናብ ምስ መሓዙተይ ማለት እዩ ናብ ሓደ ፈላጢና ንብሎ ነርና ሽዑ እጅ ግን ጠንቋላይ እዩ ዝበሃል ናብ ሓደ أسمر دي እዋ መስመር أبي كبابي ከኣበይ ከባቢ ንምንታይ ከም ዝሓተክ ዘለኹ ምክንያቱም ኣብዚ ዘሎ ስድራ ቤት ካብ ዝተፈላለየ ቦታ እንዲመፅኡ ተመሳሳሊ ጌጋታት ፈፂሙ ክኸውን ይኽእል ናብቲ ስኸ ዝኸጥዮ ከይዱ ክኾን ይኽእል ኣብቲ ከባቢ ዝነበረ ክኸውን ይኽእል ቦታ ብጀካ እቲ ነቶም ሰባት ክጠቕሞም ስለ ዝኽእል ማለት እዩ እቲ ቦታን እቲ ሰብን ክጥቀስ ክኽእል ኣለዎ ክዋረድ ዘለዎ መንፈስ ክዋረድ ክኽእል ኣለዎ ሽዑ ሕጂ ቤት ማኸዓ ኣካባቢ ይመስለኒ ኣብቲ ሓድሽ ገዛውቲ ይመስለኒ እንተደይ ተጋጊየ ድገርመካ ኸማን ፈላሲ ዝነበረ እዩ ሕጂ ከምቲ ንሱ ዝዛረቦ ሕጂ ናይ ዓባዩ ዝነበረ ናይ ዛር መንፈስ እዩ ካብቲ ፈላስነት ኣውፂኡ ኣብ ከምዚ ኮፍ ኣቢሉ
بقى بجزون أيقلم يا ገዲፍዎ እዩ ኣብ ገዙ ናይ ቅዱስ ሚካኤል ስእሊ ኣሎ መፅሓፍቲ ናይ መፅሓፍ ቅዱስ ኣሎ ገለመለ ኩሉ ኣሎ እሱ መደናገሪ ዝገብርዎ እኮ መደናገሪ ሰባት እንታይ ትብል ነይራ ሓንቲ ሓሰይቲ ግን ሕጂ መናፍስቲ ከምኡ ይሰርሕ ኢልካ ይትሓስብ ኒኻ ማለት እዩ ረድኣኒ እቲ ሰይጣን እዩ ክትብሎ ኣይንፈልጥን ኢና ነርና ሹ በቲ ኣነ ከማን ኣነ እንደ ምስክር بزخونة نخيد بقى رأي مسبلني نعيب ونافلح جنت يخونا له مسلك أب عينه خمزة أتوها أي جبران له أنا تتمنى جهان أب تمنفس ناي في تسب زارت منفس كنت تامس كم زي ناي كلنا منفس ذلهم ناب زعابة درجة أو كتكادني ويكا أنتي بحال نفتقد قليوس كا وناوخا مرحي ذكرين هجي كل جزء كينا كوف كنا بنتكلم أي تتأمت إن خمس جيركي قال ما ليبلني بجنة المحاجتين تايزي من تاي كم زبلني قال ما ليبل أنا كم زي أب عينه خم دقاته ترجيني أتو عند حرينا بقى نعيبنا في الحزب لنا لحال انتي بلني ياو نادي خزنا برناينا نحنا هنا ما عطلنا كحاطينا ياو تيمتي اجي نسو تيم دعات اونس اجي نايزر منفس بتناتو عاف يزارب زلو ايوه بتناتو عاف يزارب اجي انا منفس كبلو شيطان كبلو يكني ملعقي يدفلط نورمال يزارب نيرو ويس كمزي وي كم دمس قيرو وي يقيرو كم ودي يدغبركنا قال كم ودي يزارب كم زي مغرع قالت غيرو مالتي ايوه شو انا انتايبل أنت غيرمو نمنتاي يقولوا بقى حجي خدقبل لك تي ادي خدقبرو مالتس بقى نسخس كتقبر لك انت اي دغبري لي شو تاي خغبر بقى شوفون كم ذا عينت شوفون اسفي دورو زيرو سانتيكي افتي املكوس كاتكبي قلت دورو خمس كزئي لني شعو انا سلسته معلتي انا خصلي الكيل ماشي ما تصنيك تحمل شعو أنا حجنت أنا سيطان مخاني فلتني الرأي لي أنا أنت ولا ترى ولد أفتخر كله سكلخي وريدس كريه زمن عينت كل كأحب عمل بفتح حاجة نسخة ناتو خالون دو شعو الرأي له مالتيو جزء توسينو دقربك كاتينا ناي كساد نيراتني كاتينا شويت أي تدولن جزء جابر أملاكن بزي فتحني نوي هاي كده already بقى نخيل نبتجزو نخيل نمالالس كلام لقينا نيرنا أبتخدنا يوقظري نعيبونا في هذا أنت تأميتي يخان أنت جاي تأمتنا خمس جيل كيبلن زواي تعيدو يبلا أنا حج لحار أنت هجعني أنا مسلك زين سلسة معلتي أجعني أنا أنت يقبر يفلتني أمشي كله خدستي دورهو قال أمشي كله وجنا عندي تدبلن معلتي أي تبلن تنكدان زتبالا جن كلتا كدان نيرن حنت نتسألا زي كم زي زرزر مش نتسألا له قومو بعد شوفون حنتها كيح شوفون يبني جزء يعني كاتينا شيء تمام نفسي وأنا دخدنا جن انتي قونا لكم بس لك أنا سكبي كيرخ بتلاقي نتقيح بتعم فرحية بك برتاز على شوفون كم يجير أنا قيح شوفون خدن كم يجير بركز سرايا زقبر كم تن زني تنزوت والدي قال ملا كم يجير بك مو حتى أبياتني جن كا ولاد جل له
معاس تخدني يلكي الجسو سولوس حموس سنبت بون كافلح مالتي وحجب بون ستيني أبصو من سلسة معتنا أو دخلت كس كتقرقل اليوم ناين هاب جزاي كوفيلا بون كست لملا ساعات كلي بالأفلين هاي ساعات سوى الحنتي بلد كم زين معلت ترائيل حجي حراي لمالتي وكل جزازي إجن أنت يسعين له زين سلسة معلت أنت يطمئنكي قالينا ديتا لك فادوس كفون كله زفلح الله لك فادوس كفلحان كله كابي مسيو زي بحال تمن مسيو كارتي ناتن ساتن يفصلوا لحيسو زخيدان نرد كم زي عينت تفرطوا سبات ويزرعكم سبات بيتسبنا نحرادهم صحكم لك ساعات فادوس كفون كله مهنات فادوس حدا ديابيلوس تسعرلو زودقلو ساعتاتي نسمو مبزحتي وزي فادوس كفون كله لك احتانا فادوس صلوت ملكا ميكائيل كنا نبب قدس بيت كريستياننا مسانا بوتاتنا زمخرونا ملكا سلاسي اخنا نبب ملكا سلاسي ملكا ميكائيل فادوس ينبب مال اذا يبعد مستر سلا زلوي ملكا سلاسي فادوس نبلو سلاسي ابراهام لك عبت ساعتي كم غاشا خوينو مزيوم فادوس مزيوم ابيتو سلازعاتولو تستعاصوا نبزح عامتات ولار زي نبرو كتولدو يخم يلو زبسرلو غزي ساعات فادوس مالتي ساعه 6 مالتي ملكا سلاسي خننبب كلنا نا بيتنا سلاسي خمصو خباركونا ማህፀንና ዘርና ቤትና ሁሉ خبارኩና نعدم علينا ملكا ميكائيل دما خنا نبب كلنا እቲ በቲ ሰዓት እቲ ዝወደቀ ዲያብሎስ ቅዱስ ሚካኤል እዩ ቅዱስ መጽሐፍ ዝነግረና ሲ ቅዱስ ሚካኤል መሪሕነት ነቲ ዝነበረ መንፈሳዊ ኩናት በቅዱስ ሚካኤል መሪሕነት ነቲ ገበን ከም ዝደርበ ቅዱስ መጽሐፍ ይነግረና ማለት እዩ ኣብ ራእይ ዮሐንስ ምዕራፍ 12 ማለት እዩ ተዘይተጋገ ምዕራፍ 13 ወይ 12 ስለዚ በዚ ሽዑ ክነድብ ከለ እቲ ዝጻብዓና ጸላኢና መልካ ሚካኤል ክነድብ ከለና ቅዱስ ሚካኤል ከዓ የሰንፈና ማለት እዩ እጅ ሚስጥር አለው ናይ ሁሉ ንጎ ሰዓት تشعته فادوس ساعة تشعته ننبو كم دابل دقصله ዝኸይድ ናይ ባዕሉ መልክዓትን ቲ ናይ ጸሎት ግዜያትን ናይ ባዕሉ ሚስጥር አለ ስለዚ ታፋዱስ እቲኣ ብዙሓት ኣዴታት ከመን ፋዱስ ኣይትውፁ ክትጉነፉ ይኹም ብሽብሉና ፋዱስ ኣይትውፁ ቀጥሪ እዋን ቀጥሪ እዋን ኣይትጉነፉ ብለኻ هو ቀጥርስ ከይትወፁ ገለ ምክንያት ስለ ዘለዎ ቀጥሪ ፋዱስ ክኸውን ከሎ ኣይትንቀሳቀሱ እስኪ ገለ ይበሃል እና በዚ ግዜ ከዓ ንኸፍለሓ ዝእዝዝ ኣለዋ ልክዕ ከፍለሓ ከለዋ መፂኡ በዚ መፅእ ዘይተባሃለ ተመን መፂኡ ይደፍኣሉ እሞ ነቲ ዘበሎ ልሒሱ ዝኸይድ ኣሎ ማለት እጂ ምናልባት ምስኡ ከዓ ምትሓዝ ገለ ነገር ሓቢር ክኸይከውን ኢለ تفلتو سبات اندحر عليكم كم زعينت زقاطمكم سبات اندحر عليكم بسبكم كاس داب كومنت بوتا صحافونا بتوات حوتي فزي سولوسن حاموسن مع سيدكي قال سنبت ماشي ترازي زغرم بقى كمجمرة مسرائيني فتاويت بيتوشتاني قائلني غير يزبلك ያው ከም ዝብለካ ቤተክርስቲያን ኸይደ ጾሜ ያው ዝሽዑ ኳስ ግዳና ይነበረን ግን እንደሆነ ጾም አይሕልፍኒ ይኸይደ ቤተክርስቲያን ጀሪኻ ኣነ ሕጂ ፈሊጥለ ያለ የድብል ዘለኹ ማዓዝ ፈልጣለሁ ዋላ ተነቱ ተሸኪምካ ኢኻ ትምለስ በዝኾነ መቸም እተን ሰለስተ መዓልትን ዓይ ኣዝየን ከበድቲ እዩ ነይሩ ንኩሉ ግዜ ደሞስ ነኻነ ዜን ንሰለስተ መዓልቲ ጥራሕ እዩ ሰለስተ መዓልቲ ጥራይ ንሱ ጸሎት ክገብረለይ ማለት እዩ ንኽቕበል ማለት ነቲ መንፈስ ነቲ ዛር ክጽድቀለይ እንታይ ንኸታፍቱ ኦኬ ሕራይ ተኣዛዝነትኪ
أنت أب هيوت كسي نخسرح مور مس نفسختي أب هيوت أبدمكي مس نفسك تأساس يروسي كم كتوارس يوم بتنايا دخل نيا بخن تنايا زار منفس بدم بأباخي نخوارس يوجي تفسخ تأزازي مخانكي نختاري تأزازنا أتمنفس كله جن مور كأتأزازي مخانك كأنسخة بالشرط كأ فتيخن دلكن كأ تقبر يوم هلاكن كأ إزي أرلي مخناتهم سيطان بزح كذي ولا بزح تنقل أنت جبرة فتينا دلينا كنقبرو خلنا كيدا لنا نسو تارينا خجب صرح خلو تتفعتو يستفعل عليه بز نحنا خيفلتنا بزح كذي እግዚአብሔር يردعنا يوصعنا فقيرنا دلينا نقبر عند حقينا ግን تتفعتو عطفي زخو በጣም عطف በቃ ካብቲ ዝነበረስ عطف እንዳኾነ እዩ ዝኸይድ ስለዚ ግበር ላይ ዝብለክ ዘሎ መተዓረቂ በንበሉ በቃ ትመንፈስ ምሳኺ ክዋረስ ክትፈልጥዮ ከተለልዮ ብድሕሪኡ እኮ ከዳሚት ክገብረክ ነቲ መንፈስ እኮ በቃ ክቅፅል እዩ ከም እንዳገበረስ ሂወትክ ከኣስሮ እዩ በቃ ሕጂ ግን ኣነ ክዚ ዝብለካ ዘለኹ መንፈስ ምዃኑ ኣይፈልጥን እዎ መልኣኽ ነብስኻ ክበሃል የሰሚዐ እምበር መንፈስ እዩ ክበሃል ኣይሰምዓኹ እቶም ኣቦ ማን ይበሃሉ ኢልክን ማለት ኣቦ እኳ ክትብሎ ኣይትኽእልኒ ኢኻ ምክንያቱም ሓደ ካብቲ ቤተክርስትያን ስምዖን እዩ ዝበሃል መንእሰይ እዩ እሺ ሰለስተ መዓልቲ እታ ሰለስተ መዓልቲ ሕጂ ንዓይ ኣዝያ ከባድ እያ ስለምንታይ ጥምተኒ ኣሎ ይርድኣኒ ኣሎ ምስኡ ኣፍታ ገዝኡ እንድሕር ሰለስተ መዓልቲ ገይረ እንግዲህ ክገድፈንም ኣይክእልኒ ይኸውን ኣዝዩ ከቢድ እዩ ሕጂ ንዓይ ትርድኣኒ ደላ እዚኣ እያ ብጣዕሚ በቃ ተጨኒቐ ሕጂ ኩሉ ግዜ ቦንክ ፍልሕ ከለኹ ድረስ ኣኹልካ ዕጣን ይገብር ነይረ ኖርማል ማለት እዩ ኩሉ ሰብ ኣፍሊሑ ከም ዝገብሮ ሕጂ ኣነ ክገብር ከለኹ ሰማይን ምድርን ዝፈጠርካ ኣምላኽ እዩ ድብል መጀመርያ ኩሉ ግዜ ዕጣን ክገብር ከለኹ ሰማይን ምድርን ዝፈጠርካ ድሓር ከዓ ናቱ ሽም ይፅውዕ ማለት እዩ ናይቲ ሰብኣይ ከምኡ በሊ ስለ ዝበለኒ መጀመርያ ጎይታ ስምዖን ሲ ተዓረቐኒ ዶ በለኒ እዩ ሕጂ ኣነ ግን ቅድሚ እዚኣ ሰማይን ምድርን ዝፈጠርካ እዩ ደቐድም ተረዲእኒ ግን ኣይኮነን እዚ ዝብለካ ዘሎ ኣምላኽ እዩ በቃ ሰማይን ምድርን ዝፈጠርካ ኢለ ዕጣን ገበር ሕጂ እቲ ክዳውንቲ ከዓ ይክደኖን እየ ሓንቲ መዓልቲ እምበር ተኸዲነ ኣይክደኖን እየ ብፍላይ ተቐይሕ ኣይትንክፎን እየ ብጣዕሚ እዩ ደፍራሕኒ እታ ፃዕዳ ሽፎን እዩ ድሓር ዘን ሰለስተ መዓልቲ ዓቐብ ኮይነና ንዓይ ሕጂ ንመሓዛይ እንታይ ብላ እዘን ሰለስተ መዓልትስ እዚ ሰብኣይ እንድሕር ምስኡ ገይረ ኣይገድፍን ስለዚ እንታይ ክገብር ኣለኒ ብል ብጣዕሚ ይጭነቕ ኣለኹ ድሓር እንታይ ትብለኒ ኣደ ቆልዑ ስለ ዝኾነት ዋይ ዓመት ፃድቕ ሃፍተይ ቀትሪ ምሳኺ ክውዕል ይኽእል እየ ለይቲ ግን ቆልዑት ከመይ ገይረ ክገድፎ ትብል መቸም እቲ መዓልቲ ቀሪቡ ትድበለኒ ኩሉ ገዛዚእ ኣሎ እቲ ሕያዋይ ንጉስ ከ ይገድፈኒ ይመስለካ ከም ፅባሕ ኣነ ንክኸይድ ከምሎም መዓልቲ ገዝኡ ነዲዱ ህሙኽ ኢሉ ገዝኡ ኣብ ገለ ወፂኡ ስጋብ ዝምለስ ሓመድ ኮይኑ ፀኒሕዎ ገዝኡ እዚ እግዚኣብሔር ኣምላኽ ንዓይ ዝገበረለይ ማለት እዩ ምስክር እግዚኣብሔር እኮ በቃ ማለት መሓሪ ምዃኑ ንፈልጥ ንሕና እዚ ኩሉ ዋላ እንዳካሓድናዮ እንዳበደልናዮ ከለናስ በቲ ብዝሒ ሓጢኣትናን በደልናሲ ናቱ በትሪ ከኽብደልና ኣይደልን
قال ነገር ካባና እሊ አቢሉ قال ነገር ወሲዱ እግዚአብሔር መን ምዃኑ ወይ ከዓ ናኡ ንክንመጽእ ዝገብር እምበር ንጸላይ ፍጹም ሓሊፉ አይበና አይበካን እጅስ ሕሳብ እዩ አቦ ነይሩ ናይ ቤተክርስቲያን አቦ ነይሩ ሞኖክሴ ነይሩ ካብቲ ኣዝዩ ክቡር ዝኾነ ህይወት ወፂኡ ኣብ ከምዚ ዓይነት ክኣቱ ዝገበሮ እቲ ናይ ዛር መንፈስ ቃበ ክኾን ይኽእል ግን ከም ሰብ ድሕር ርኢናዮ እቲ መቕፃዕቲ ከቢድ እዩ ነይሩ ሞት እውን ተልካዮ ክውሕደና እዩ ንዓና በቲ ዝበደልናዮ እኮ በቲ ንገብሮ ሓጢኣት ሞት ክውሕድ ከብዶ ግን እግዚአብሔር ከምኡ ይኮነ እቲ ዝነበሮ ንብረት ንሱ ከቃጥሎ ይኽእል ነይሩ እግዚአብሔር ክቀትል ይኽእል እንታይ ይኽእል ኩሉ ነገር ይኽእል ነይሩ ግን ተመለስ ክብል ከሎ ሓይሊ እግዚአብሔር ከሪእካ ከሎ ገለ ነገር ካባኻ ካብትናካ ስውር የብለልካ ገለ ነገር ጥዕናኻ ብውላድ ብገንዘብ ብገለ ነገር ሓደ ነገር እንታይ ይገብረልካ ስውር ካባኻ እልይ የብሎ ንኽትርኢ ማለት ንዑ ንኽትርእዮ እግዚአብሔር ንኽተስተውዕሎ ሲ ገለ ነገር ሲ ምክንያቱ ንሕና ካብቲ ስጋና ድሌትና ንረኽቦ ንላዕሊ እግዚአብሔር ነፍስና ክድሕን እዩ ዝደሊ ሎሚ እስኺ ቀዲምኪ እግዚአብሔር እስኺ ዝደልዮ ነገር ረኺብኪ እንታይ ትኾን ነርኪ እዘና ኢሉ መዓንቲ ሓፍትና ዓመተ ጻዲቅ ክረኸባ ይምኻልና ነይሩ እርግጠኛ ኮይኑ ዝነገርክ ማለት እዩ ግን እግዚአብሔር ሰይጣን ዝቀደመ ብዙሕ ነገር ይወል ዘሎ እግዚአብሔር ግን ማንም ፍጡር ተቀደሞ ተጎየስ ቅድሞ አይኮነ እታ ንሱ ንጥፋት ዝሓሰባት ንድሕነትኪ ገይርዋ እዩ እግዚአብሔር ንድሕነት ገይርዋ ተረዲኸን እሱ በቃ ቀዲምዎ ማለት እዩ እዚ ጥበብ እግዚአብሔር ማንም ክበፅሖ አይከድም በጣም እዚ ንዑ ከጥፎ ክእል ነይሩ እዩ ምንም እንትን አይኮን ግን እቲ ንብረት ሓመድ ገይርዎ ሓመድ ኮይኑ ወላ ሓንቲ ነገር አይተረፍ ምስ ተመለሰ ኣበይ ድኳን ዲው ኸይ ሹቅ ዲው ኸይዱ ገለ መቸም ንብረት ዲው ክገዝእ ኸይዱ ምስ ተመለሰ ገዙ ሕሙኽ ኢላ ሓመድ ኮይና ፀንሐ ሕጂ ተማሓዛይ ብሕልሚ ትርኢ እሞ ድሓር እንታይ ትብለኒ ኣመት ጻድቕ ሓፍተይ ሎ መዓልቲ ሕማቕ ሕልሚ ርኤ بس بمنشمو تملت ይሄ ተበልኳስ ድዒ እስከ ክንድውለሉ ኢላ ምስ ደወለትሉ ወይ መንሽሙክ ዋለይ ኣይ ከምዝ እንዲ ኮይኑ በዛ ይሓውነ እንዲ ንበዓላ ትንግርት ኮይንዋ ወይ ኣመት ጻድቕ ትብለን እስኺ ገለለልኪ በቃ ገለስ ኣለኪ ገዙ እንዲ ነዲዱ ምስ በለት እሰይ فريحة عمل يسوى يسمعني كوا سامع كوا قال لي قري قبل المجمرة كده السيلة ويا أملاخ السيل قال رأيه أنا حجي يدوم كل دي دلو يدكتر دي دلو ما يكبر الله يفلتني بك أنا ملأخ نفس خاي سامع ملأخ نفس خاي علست ملأخ نفسه قبلو مالتي بر أجان تقبل أفلتني ليه لو هاتي مري إلا إجزابير مال أبوش تي حنت نجري إلا نفلت يوس فكر مجزابير يعني تعرف أفلتني شيء أنفتهم كم يجرك حسباني السوق رأيه قدام زنا رأيه كم يجرك مزحف قدس معت قدس ميكائيل قدام يجز مزحف الله نقبلك وخدام ببعينتي تقول ናይ ባዕሉ ምስቲ ናይ ቆብ ናይ ምንኩስና ናይ ኖርማል ክዳን ከምዚ ናይ ከምኡ ደሓመሙ ምሻለው ተኸደልዎ ከምኡ እዩ ነገር መካ ካልእ ጓል ኔራ ጓል ሓፍታማትያ ከምዚ ደም ጠጠው ምባል ኣብይዋ ይመስለኒ በቲ ሰማዕኩዎ ካብቲ ሰማዕኩ ክዛረብ ማለት እዩ ብጣዕሚ ጓል ሓፍታማትያ ናብኡ ምፅዮማ ያው ብድሕሪኦም ገዛ ቀይሩ ገለ ንማላለስ ነርና ንኸይድ ነርና ትምኻድ ኣይቋረፅና ድሕሪ እቲ ገዛ
نعرف أبزاق مثلك أنت هيلني أمس أصدق قالي موت جزاس كم زخوين علتك أول سين اللي على علت كم زجبرية لنلو جزاش كم زخوين حجز حنسب تتعبي قال مسمى حد بعليك قبريلي طلعت صارت قبر اللي بر أنا بعلي أبكي زي قبريلي شو كم تزولني تنهدورها تحريدا أبكي زي غيري وانت صح انا انت مو خنبلينا مالك تمدي هذا جزء ህዝበይ ሰዓን ፍላጡ ይጠፍእ ዝብለና ቅዱስ መጽሓፍና ብልክዕ እዩ بتعب ንነፍሱ ዘይፈለጠ ንገዙ እኳ ከም ሓዊ ከድሕን ዘይከኣለ ሰብሲ ሂወትካ ክፈልጠልካ ሂወትካ ክዓርየልካ ኢልካ ምሕሳብ በቃ ማዕርኽ እንደዘይ ትመንፈሲ ኣብ ልብና እንድሕር ዳ ሒዙ ولا تحاسبنا ولا أمرنا كل زقطاصر زحزو ማለት ሕጂ መልስ ኢልካ ክትሓስብ ከለኽን ሕጂ እንታይ ዓይነት ዕሽነ ድዩ እንታይ ዝኸውን ነይሩ ኢልካ ትብል والله نيرة يبل جانا ብነፍስኻ ስለዘይኮንካ በዓልኻ እንዳተረዳእካ ስለዘይኮነ እሱ ደልዩ ስለዘብለካ ዝነበረና ነፍሱ ዘይድሓነ ሰብሲ ዋ አብርሃም እኮ ከምኡ ኢሉ እዩ አምላክ አቦታተይ ሲ ዓይን ኣለዎ ዘርኢ እዝኒ ከሎ ዘይሰምዕ ኢድ ከሎ ዘይከይሲ እንታይ ይኹነለይ ምግቢ ለዮ ዘይህበኒ ስታይ ይኹነለይ ኢሉ ሓፍ ኣቢሉ ሰይርዎ በቃ مونتين نحن كدحن ካብ ጥሜት ከድሕነን ዘይከኣለ በዓል እኳ ክበልዕ ዘይከኣለስ ንዓይንተይ ከብላዕኒ ክስተየኒ ኢሉ ኣምላክ ኣቦታተይ ኢሉ ሰይሩ በቃ ሰይሩ ነቲ ሓቀኛ ዝኾነ እግዚአብሔር ናብ ምድላይ ከይዱ ማለት እዩ እግዚአብሔር ካ ባይዘወይ حق دلينا نيب حقي دلينا ምንም ከይፈልጥና حق دلينا እንድሕርዳ ንጓዓዝ እንድሕራዲና እግዚአብሔር ከመ ቅጽበት እዩ ኣብ ህይወትና ዝረአ ማለት እዩ በጣም እግዚአብሔር በቃ መንነቱ ይገልጸልና ግልጽ አቢሉ ይነግረና ትክክል በተንኮል ዘይኮነ በክፋት ከይፈለጥና ብገርህና ምንም ነገር ከይተረዳእና ንገብሮ ነገራት እንድሕራዲ እግዚአብሔር እሱ በቃ ይገሃድ ኣብ ህይወትና በስነ ስርዓት ተጋሂዱ እግዚአብሔር መን ምዃኑ ይዘፍልጠና በጣም ስለዚህ ተፈንካ ተቃጺሉ ሓዊ ተቃጺሉ ገዛ ምስ ቀየረ ከዓ ናው ቀየርክን ከዓ ትመላልሳ راي مو سي كويل لهو تقاطيلو سي لهو ግን ኣብታ ገዛይ በቃ ተወሲና እንዲያ ኣነ ወልድ ጥራይ ስለዝብል ገረያ በርገረ ማለት ትደርሆም ብኸም እንታይ ግበሩ ይልክ ሓሪድክስ ደመት ናይ መብላዕ እሺ ካለ በቃ መብላዕ ማለት እዩ እንታይ ዓይነት ደርሆ እዩ ጻዕዳ ሓንቲ ተቃያ ቀይሕ ከምተን ሽፎን ማለት እዩ ልክዕ ከምተን ሽፎን بزهونا مجم شعوب بدحريو نغير كلمة تا معلتي حليفات اللي على مالتي أملاك حليف اللي على أنا كبالا شوي نزح حسابا معلتي حليفة حتى خمس زبلة كذا قال ستر أمت يوم ما تي مجم بقى يقبر الله نيرون تي يقبر الله فلتني دم يتقطعوا مبال أبيوه لحر قال حويا مثلني already قد تدرع بقى ما تسوي دمت أو بقى خنا بركة يكلني ما تخافتا ما تكلمني ما تنقر يافت كذا زمت يمينو مالتي هو شعو نزابا مجمرياونو دم كم زفاس زغبره ንሱ በዓሉ ስለዝኾነ ኣመኔታን ከበሬታን ስለዝደሊ ሓደ ስልት ናይቲ መጻወድያ ሓደ መልክዕ እዚ ትሪኪ ማለት ከምዚ እዞም ማጂክ ዘሪኡ ሰባት ማጂክ ማለት ሰርሑ ኣብ ኢዶም ሲስተም ስለዘለዎ ማለት ስኻይ ትፈልጦን ኢኻ ግን ኣስማት መስለካ ግን ኣይኮነን በቲ መናፍስቲ ዝሰርሑ ኣለዉ እሱ ካልእ ጥልቂ ዝኾነ ናይ ምጉራስ ይኹን ናይ ባዕሉ ኣጋንንታዊ ዝኾነ ኣሰራርሓ ኣለዎ ብምትሓት ዝሰርሑ ማለት እዩ ትሪክ ከዓ ዝሰርሑ ኣለዉ ከምኡ ዓይነት እውን ይጥቀም ኣብዚኣ የበላሽሞ ባዕሉ
أبزي أخا عري تسيطان كادك خمي بأبزي بعده يبلاشمو عراي مسيلو خا بعده بس مالتي أبزي عصو كفات مسيلو خا نسو أبزي خاي مثلا حجي سبتي يخون أوه بقى سبزي تخكلي مالتي سبزي نا إግዚአብሔር ሰብ ይብል ማለት እዩ ነዚ እቲ መንፈስ ካበይ ምዃኑ መርምሩ በቃ ካበይ እቲ መንፈስ ብምንታይ ይሰርሕ ዘሎ ክንምርምርሲ ንሁሉ ሲ እቲ መንፈስ ክንቅበሎ ከም ዘብልና ክንምርምሮ ከም ዘብልና ብግሃድ ምክንያቱ ሰይጣን ክሳብ መልአኽ ዝመስል ክሳብ ዝመስል ሲ ናይ ምግጋይ ዓቕሚ ከም ዘለዎ ቅዱስ መጽሓፍ ኮ ነገርና እዩ ነፍሱስ መልአኽ ኣምሲሎ ተርእየና ኽእል እዩ ሕጂ ዝንታይ ማለት እዩ ብተግባር ማለት እዩ ከምዚ ሕጂ ሰው ተርእዮ ዘለኺ በዓሉ ይሕሚሙ በዓሉ ከዓ ፈዋሲ ኮይኑ ነቲ ቦታ ይደቅም በዓሉ ኣሲሩ በዓሉ ይፈትሐካ ማለት እዩ ሽዑ እቲ ሰብ እንታይ ይኸውን ኣሃ ትክክል እዩ ማለት ኢሎ ከም ዝበልክዮ እቲ ስም ናትካ ክገንን እሞ እቲ ናቱ መረብ ይሰፍሕ ማለት እዩ እቲ ናይ ምፅዋድ መረቡ ይሰፍሕ ኩሉ ሰብ ንክሕዝ በቲ መንፈስ ከኣስሮ ቀሊል ይኾነሉ ማለት እዩ ንዑ ሓደ ዘእምን ነገር ኣብዚ ገይሩላ ሓደ ተኣምር ዝመስል ግን ተኣምር ዘይኮነ በዓሉ ዝገበሮ በዓሉ በላሹ በዓሉ ዝዕርዮ ሓደ ነገር ገይሩሎ ማለት እዩ ምክንያቱ እቲ ሰብ እቲ ኣምልኮ የለን እቲ ዝነበርናዮ ማለት እዩ ኩላሃና ዝሓለፍና እዩ ስለዝኾነ ማለት እዩ እዚ እሳት ደም ዝፈሳ ዝነበረ ጠጠው ምስ በለ እቲ ናቱም ስም ከዓ ልዒሉ ማለት እዩ ይገንን በቃ ይሕውዩ ንካትበሃል ሕሰቦ ሓውያ ተባሂሉ ገለመለ ወዳእታ ግን ንገርመካ ኣጥኒስዋ ነቅ ጠኒሳ ወዲ ወሊዳ መስለኒ ካይናኖ መቸም ቆሚታት مسؤول نيرا دحر مجرشة انتاي يخون حجي أنا بقى كوت زرلي السم من تايلني بقى أنا نجوبان خير مالتي أبو حجي مفاريت خطان حكي ويبلني أصلاً كنا أدرك زلا هنكل يتاي هو طيب أصيد بلن برلو بقى كل وسينا مالتي هو توسينا دحر إذا ما حزين عبيته سو زبالكوها بقى وسينا مس وسم كشعو هذا معلتي نعي دليل كله كتب لن ده خونكي قال مليبلا دليل كله بقى نعي تبلني شو مسكتكو هذا سبب خوفي لتنحن هذا سبب خوفي لتنحني سلام يبلو دحر بلا يعلى لايلنا يقيد ما تخونكي منش ما حفتي تخونكي كنت كتمرعون ندي حاسبكي قال مسبلكوا هو بقى كتمرعون لك تبلن مرعون لك بقى سلامتي كم زبلك نمك حلوم دخونه ነገር يبلنا وطيس حق منش ما حقازي يزبلوس يلا شو تسب بقى هافتاميو بزح مچم بزاوت لو እንደ ፋርማሲ ለዎ ገለመለ እቺ በጣም በቃ አይተ ሰባም ጥለይ ስለዝበለኒ በቃ ክትመርዓውልክ ሕጂ ላንጋ ዝገብር ነገር ካመጪ ማለት እንደሃር ብዙኾነ እሱም ይመጽእ ሽዑ በቃ ሕራይ ጥራይ በልን እንበር ሜል እንዳብላዕኩ ከምብረኪ በቃ ነ ምስራኹ ከፈትየ ኩለኹ ይብለኒ عبد الإدمان هو دحاني كواي صعبي سويتو شو ما يتطلع كده من مسلني دحر بقى حراي بالنمبر بقى أنا بقى تدليو نجار شوفونك يتخدينك تقولنك قال ملبلني تراي بقى حراي بالني حراي انت حلكني أقول تسومن صدرك سددي أنا مسرع أخو خفتي كله يبلن ሕጂ ከምዚ ዝብለካ ድኽነትም ኣሎ ወፂኻ ማለት ተኣምነሉም ነገር የለን
ዝተኣማመን ኮ ነገር ሲየለን ጥራይ ኮጽ ጥራይ ዝሓስብ ዘሎ ሕጂ ክልተ ኮይኑ ሽዑ ደሓን ክሓስበሉ ኢለዩ ክሓስበሉ ሕጂ ንሳኻ ንምንታይ ወፂ ክትንካራተቲ ሕራይ በልዮ በቃ ትብል ድገርመካ ሕጂ በዝጋጣሚ ያው ምስክርነት ቅዱስ ገብርኤል እዩ ቅዱስ ገብርኤል ንጽባሒቱ ነይሩ እንግዲህ መልስ ክነግረካ ኢለዩ ኣለኹ እሱ ሕጂ መልሰይ ይጽበያል ሕጂ ከምቲ አንተ ትብሎ ዝነበርካ ኩሉ ግዜ ብጸሎት ንሓቶ ነገር ይምለሰልና ብጣዕሚ ይድምለሰልና ኣነ ብጣዕሚ ብዙሕ ሕልሚ እየ ዘርኢ ብሕልሚ ዝምለሰል ተንበርኪኸ እንታይ ኢለ ናይ ጸሎት ቦታ ማይ ነበረንን ኣይፈልጥኒ ናይ ጸሎት ቦታ ገለመል ግን ከምዚ ዝብለካ ካብ ነስነተይ ካብ ቆልዓይ ጀሚረ እቲ ጾምን ቤተክርስቲያን ምኻድን ገለመለ ዝነበረ ተንበርኪኸ ሽዑ እንታይ ብሎ ቅዱስ ገብርኤል ኢለዮ ጽባሕ ምሽ መዓልትኻ እዩ ኣነ ድሕሪ ሕጂ ተመርዒ ክፋታሕ ኣይደልን እታ ፍትሕ ትበሃል ነገር ንዓይ ኣዝያ ብጣዕሚ ከባድ እያ ነይራ ካብ መጀመርያ ሕጂ ተመርዒ ክፋታሕ ኣይደልን ቅዱስ ቁርባን ወሲደ ምስ ሓዳረይ ክነብር እየ ዝደሊ እዚ ሰብ ዝናተይ ድዩ ኣይኮነን ንገረኒ ከምዛ ዝብለካ ዘሎ እዚ ሰብ እዚ ናተይ እንድሕር ኮይኑ ክተርፍ ካብ መንገዲ ደይ ናተይ እንድሕር ኮይኑ ግን ኣነ ጽባሕ ንግሆ ተመርዒ ክፋታሕ ስለ ዘይደሊ ንገረኒ ኢለዩ ከም ሰብ ንለይቲ ሽዑ እንታይ ይመስለኒ ሰብኣይ ይመስለኒ ተኣምራት እዩ ነጸላስ ይፍሕስ ሕጂ ነጸላ ክትፍሕስ ከለኻ ኣዴታትና ክፍሕሳ ከለዋ ንኽልቲኡ ፍሒሰን ምሽ ደራኽብኦ ድሓር ኣነ ኣብ ኣፍደገ ጠው ኢለ ኣለኹ ሻዕ ድበልክዎ ምሸት እዩ ዘርእየኒ ዘሎ ንጽባሒቱ ከዓ ገብርኤል እዩ ነጸላያ እንታይ ይብለኒ ክነግረኪ እየ ሓንሳብ ጥንሒ ክነግረኪ እየ ይብለኒ እሞ ነጸላ ከም ስርዓት እዩ ድፍሕስ ክልቲኡ ፍሒሱ መሰራኸቦ ፋሕ ይብል መሊሱ ይፍሕስ የራኸበን ፋሕ ይብል ሳልሳይ ፍሒሱ መሰራኸበን ፋሕ ምስ በላ ሂድ ውፂ እዚ ዓዲ መማልዕቲ ይኮን ኦኬ ሰለስተ ግዜ ይብለካ ኣሎ ሂድ ውፂ እዚ ዓዲ መማልዕቲ ኣይኮን كمسالخ أمبر نقوسي كمسالخ كم حدياتي يكونن محرات ركب